سلامن طعنان نخلكم تخاتلتي يكون اندابلكو نابناي لما عنت مدبي كاتو أبناي لما عنتي مدبي كم تلمود نعخم نتخاتلتي يمهريو إلى حسبكو مدب حيزلكم مسئلكو ناي لما عنتي مدبي زدعلو بقليلو أبزحات رجزة كم أون تعنو بزحلو من جدي مع كركن كتجفات خلالو ميلاتات كنرينا كم أون حد شع جدجف مع كر ولا ندهلوكن دس يبل كرسي كهلوكن يخلي ነዚ ንምምዕራይ ድማ እንታይ ክትገብራ ከም ዘለክን ክንሪና ደቂ ተባዕትዮ ነዚ መደብ ትከታተልዎ እንትሃሊኩም ድማ በዓልቲ ቤትኩም ወይ ድማ ኣፍቃሪትኩም ብሉጽ ማዕኮር ንኽህልዋ ነዚ ቀፂለ ዝሕብረልኩም ሓሳባት ንኽገብራ ክትሕብሩ ኣለኩም። እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካዕን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስዳሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ ፈለማ ኣብ ሰውነትና ለውጢ ክህልው እንተደሊና ክንጅምር ዘለና ካብ ኣመጋገባና እዩ። ብምቕጻል ድማ ቅልል ዝበሉ ስፖርታዊ ምንቅስቓሳት ኣብ ገዛህን ኮይንክን ክትሰርሕኦ ዘለክን ኤክሰርሳይዝ ክንሪና። ከም ዝፍለጥ ናይ ደቂ ተባዕትዮ ኣድህቦ ካብ ዝወስዱ ናይ ደቂ ኣንስትዮ ክፋል ሰውነት እቲ ቀዳማይ ማዕኮር እዩ። ነዚ ክብል እንከለኹ ግና ገጅፍ ብሉጽ ማዕኮር እንተሃሊክን ንደቂ ተባዕትዮ ንምህንጣው ጥራሕ እዩ ዝጠቕመክን ማለት ኣይኮነን። ብሉጽ ቅርጺ ሰውነት እንተሃሊክን ኮንፊደንስኽን ንኽውስኽ ሕጉሳት ንኽትኮናውን ጥቕሚ ከም ዘለዎ ክትፈልጣ ኣለክን። ቀዲምና ንናይ ማዕኮር ዕቤት ዝጠቕሙ ምግብታት ክንርኢ። እቲ ቀዳማይ ንናይ ማዕኮርክን ዕቤት ብልዑል መጠን ጥቕሚ ዝህበክን ምግቢ እንጣጢዕ እዩ። እንጣጢዕ ብኦሜጋ 3 ሪች ካብ ምዃኑ ብተወሳኺ ብቫይታሚን ቢ፣ ፎስፈረስን ማግኒዥየምን ብእኹል በዝሒ ዝርከቦ እዩ። ካብዚ ብተወሳኺ ድማ እንጣጢዕ ልዑል በዝሒ ፕሮቲን እውን ዘለዎ እዩ። ንኣብነት ካብ 2 ማንካ እንጣጢዕ ናብ 4 ግራም ዝጽጋዕ ፕሮቲን ይርከብ እዩ። ስለዚ ነቲ እንጣጢዕ ቆሊኽንን ጥሒንክንን ኣብ መዓልታዊ ኣመጋግባኽን ብዝተፈላለዩ መንገድታት ብምብላዕን ምስ ማይ ምስታይን ትኽእል ኢኽን። እዚ ድማ ንናይ ማዕኮርክን ዕቤት ብጣዕሚ ልዑል ጥቕሚ ዘለዎ እዩ። ኣብ መበል ካልኣይ ንሪኦ ምግቢ ድማ ናይ ዲባ ፍረ እዩ። ናይ ዲባ ፍረ ኣብ መንጎ ቁርስን ምሳሕን ወይ ድማ ኣብ መንጎ ምሳሕን ድራርን ከም ስናክ ክትወስዳ ትኽእል ኢኽን። እዚ ድማ ብጣዕሚ ጥዕንኡ ዝሓለወ ናይ ስብሒ መጠንን ልዑል በዝሒ ናይ ፕሮቲን በዝሒ ኣብ ውሽጦም ዝሓዙን እዮም። ብተወሳኺ ድማ ፋይበር፣ ማግኒዥየም፣ ኣይረን፣ ፎስፈረስ ዝርከቦም እዮም። ናይ ዲባ ፍረ ንናይ ማዕኮርክን ዕቤት ዝጠቅም ኒውትረንት ብበዝሒ ዝሓዘ እዩ። ብተወሳኺ ድማ ናይ ማግኒዥየም ትሕዝትኡ ልዕል ዝበለ ስለ ዝኾነ ኣብ ሓደ መዓልቲ ካብ ዘድልየክን በዝሒ ማግኒዥየም 40% 28 ፍረ ድባ ጥራሕ ብምብላዕ ክትረኽባ ትኽእል ኢኽን። ኣብ መበል ሳልሳይ ንሪኦ ንማዕኮርክን ዕቤት ዝጠቕመክን ምግቢ ድማ እንቋቑሖ እዩ። ብዛዕባ ናይ እንቋቑሖ ጥቕሚ ቅድሚ ሕዚ ብዝተፈላለዩ መደባተይ ርኢና ኣለና። እንቋቑሖ ካብ ዘለዎ ጥቕሚ እቲ ሓደ ንማዕኮርክን ዕቤት ዘለዎ ጥቕሚ እዩ። ሓደ ማእኸላይ ዕቤት ዘለዎ እንቋቑሖ ናብ 6 ግራም ዝጽጋዕ በዝሒ ፕሮቲን ከም ዘለዎ ይሕበር። ፕሮቲን ድማ ንናይ ጭዋዳታት ዕቤት እቲ ቀዳማይ ኣድላይ ነገር እዩ። ኣብ ማዕኮርክን ከባቢ ንዘለዉ ጭዋዳታት ዕቤት እውን እንቋቑሖ ብሉጽ ጥቕሚ ዘለዎ እዩ። ብፍላይ ድማ ኣብ እንቋቑሖ ዝርከብ ኣሚኖ ኣሲድ ንናይ ማዕኮር ዕቤት ብጣዕሚ ኣድላይ እዩ። ኣብ መበል ራብዓይ ንሪኦ ብቐሊሉ ክትረኽቦ ትኽእላን ንማዕኮርክን ንምዕባይ ብልዑል መጠን ዝጠቕመክን ድማ ብራውን ራይስ እዩ። ብራውን ራይስ ብዘለዎ ናይ ካርቦሃይድሬትን ናይ ፕሮቲንን ዝተመዓራረየ በዝሒ ንናይ ማዕኮር ዕቤት ዝህቦ ጥቕሚ ብልዑል መጠን እዩ። ካብ 195 ግራም ዝበሰለ ብራውን ራይስ ካብ 5 ግራም ንላዕሊ ፕሮቲን ክትረኽቡ ትኽእል ኢኹም። ንብራውን ራይስ ምብላዕ ንናይ ማዕኮርክን ዕቤት ጥራሕ ዘይኮነስ ንዝተፈላለዩ ክፋል ሰውነት ጥዕኑ ዝሓለወ ናይ ሰውነት ምውሳኽ ልዑል ጥቕሚ ዘለዎ እዩ። ኣብ መበል ሓምሻይን ናይ መወዳእታን ንሪኦ ንናይ ማዕኮርክን ዕቤት ዝጠቅም ምግቢ ድማ ኣቮካዶ እዩ። ኣቮካዶ ብስብሒ፣ ብፕሮቲን፣ ብፋይበር፣ ብቫይታሚን ሲ፣ ብፖታሽየም፣ ብቫይታሚን ቢ6ን ብማግኒዥየምን ሪች ዝኾነ ምግቢ እዩ። ስለዚ ኣቮካዶ እውን ንናይ ማዕኮርክን ዕቤት ብጣዕሚ ልዑል ጥቕሚ ዘለዎ እዩ። ቀፂለ ዝሕብረልክን ኤክሰርሳይሳት ምስ ሰራሕክን
ንኣቮካዶ እንተበሊዕኽን ናይ ማዕኮርክን ጭዋዳታት ቀልጢፎም ሪከቨር ንኽገብሩን ዕብየቶም ቅልጡፍ ንኽኸውንን ዝሕግዘክን እዩ። ብፍላይ ድማ ኣብ ኣቮካዶ ዝርከብ ናይ ፖታሽየም ትሕዝቶ ንናይ ማዕኮርክን ዕብየት ብልዑል መጠን ዝጠቅም እዩ። ካብዞም ምግብታት ብተወሳኺ ጸባ፣ ርግኦ፣ ዓሳን ምብላዕ ኣብ ማዕኮርክን ልዑል ለውጢ ኣብ ዝሓፀረ ግዜ ንኽትሪኣ ዝሕግዘክን እዩ። እነዘን ምግብታት በዚ መንገዲ ምስራና ንማዕኮርክን ብኦሊቭ ኦይል ምሕሳይ ንናይ ማዕኮር ዕብየት ዝጠቅም እዩ ክበሃል ሰሚዕኽን ትኾነ ኢኽን። ኮይኑ ግና እዚ ኦሊቭ ኦይል ንብሎ ዘለዎ ጥቕሚ ኣብ ማዕኮርክን ከባቢ ክህልው ዝኽእል ውፅእ ዝበለ ሕማቕ ቅርፂ ናይ ምሕባጥ ምልክትን ንምጥፋእ እዩ ዝጠቅም። ስለዚ ብፍላይ ብደንቢ ዝፍለጥ ዝዓንከወ ዓይነት ቅርፂ ማዕኮርክን እንተሃልይዎ ኣብ ሓደ መዓልቲ እስካብ 10 ደቂቕ በዚ ኦሊቭ ኦይል ብምሕሳይ ክተጥፍኣ ትኽእላ ኢኽን። ቀፂልና ንሪኦ ድማ ሕዚ ዝረኣናዮም ምግብታት እንዳበልዓኽን ክትሰርሓ ዘለክን ስፖርታዊ ምንቅስቓሳት ክንርኢ። እቲ ቀዳማይ ኤክሰርሳይዝ ተንበርኪክን ንኢድክን ተጎዝጒዝክን ንሓደ እግርኽን ንላዕሊ ኣብ ኣየር ብምንቅስቓስ ዝስራሕ ስራሕ እዩ። ንእግርኽን ድማ እንዳቐያየርክን እስካብ 15 ግዜ ብሰለስተ ዙር ክትሰርሓ ኣለክን። ኣብ መበል ካልኣይ ንሪኦ ኤክሰርሳይዝ ድማ ንኽልተ እግርኽን ኣጥቢቅክን ተንበርኪክን ቅልል ዝበለ ሸኽሚ ኣብ ኢድክን ብምሓዝ ንማዕኮርክን ናብቲ ተንበርኪኹ ዘሎ እግርኽን እንዳፀጋዕኽን ሓፍ ኮፍ ምባል እዩ። እዚ ድማ እስካብ 15 ግዜ ብሰለስተ ዙር ክትሰርሓ ኣለክን። ኣብ መበል ሳልሳይ ንሪኦ ኤክሰርሳይዝ ድማ ሳይድ ላይንግ ሂፕ ኣብዳክሽን ንብሎ እዩ። ብሓደ ጎንኽን ደቂስክን ነቲ ብላዕሊ ዘሎ እግርኽን ንላዕሊ ብምዝርጋሕን ብምምላስን ዝስራሕ ስፖርታዊ ምንቅስቓስ እዩ። ኣብዚ እውን እንዳቐያየርክን ንኣብነት ብፀጋማይ ኢድክን ደቂስክን ነቲ የማናይ እግርኽን ሓፍ ኮፍ ተብላ እንተነይርክን ብምቕያር ነቲ ፀጋማይ እውን ብተመሳሳሊ ክተስርሓ ኣለክን። ነዚ እውን ብተመሳሳሊ እስካብ 15 ግዜ ንሰለስተ ዙር ክትሰርሓ ኣለክን። ኣብ መበል ራብዓይን ናይ መወዳእታ ንሪኦ ኤክሰርሳይዝ ድማ ስኳት እዩ ወይ ድማ ሓፍ ኮፍ ንብሎ እዩ። ንእግርኽን ክፍት ኣቢልክን ሓፍ ኮፍ ምባል እዩ። ኮይኑ ግና እግርኽን ካብ ባይታ ሓፍ ክብል የብሉን። ከምኡ እውን ብተመሳሳሊ ማእገርክን ቀጥ ኢሉ ክሰርሕ ኣለዎ። ነዚ እውን ብተመሳሳሊ ካብ 10 እስካብ 15 ግዜ ብሰለስተ ዙር ክትሰርሓ ኣለክን። ነዘን ስፖርትታት እንዳሰራሕክን ዓቕምኽን እንዳወስኸ ብዝኸደ ቁፅሪ ድማ ሓፍ ኮፍ ኣብ ትብላሉ ግዜ እንዳዘለልክን ክትሰርሓ ትኽእላ ኢኽን። ነዘን ኤክሰርሳይሳት እንተነኣሰ ብሰሙን እስካብ 3 ግዜ ብምስራሕ ኣብ ዝሓፀረ ግዜ ብሉፅ ለውጢ ክትሪኣ ትኽእላ ኢኽን። ኣብ ዝሓፀረ ግዜ ብሉፅን ገጂፍን ማዕኮር ክትረኽባ ትኽእላ ኢኽን። ነዚ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ክትተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስዳሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእቶኹም ኣብ ኮሜንት ግደፉልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ።